thank you كبر قاشان عنك تصلينا نابزو تصلحتو book number 1 انتو اللي خاطر زي تقاقي book number 1 انتو الله هذا ريغانات كا ريد اوف كده كانوا go thank you أنا سيني كبر قاشان سنتاي حتى دليني رس أبي إسرائيل مهتم كات إيش درس مسؤولية درس مسؤولية كني من بالتليفون دي غادي هذا اللي حتاتي بو بالتليفون عادي خلا بالتليفون دحراتي خلا نقاشانا خاطو نوردلك مغنياتو نصور غيرو ايك سمعك نقاشانا تخاتاتلت هاجرت شعات نورو دلو مو تحتو كتسمعو اندحرت حزامايك مغنياتو تعبل الله اوكي جون قاتل حج نسمعك مغنياتو عاطيو كاتنيو تدمتي بالتليفون سلام اوكي هجي غيسمع الله هجاسم اسك حدا بن اوكي انا انت حتى دلينيرسي نغبر غاشان انت حتى دلينير اب اسرائيل كم تقمط كيروس كا اب اسرائيل سي كونسرت درفي غيرنيرو كنمي نابو مغبار خاصي اب اثيوبيا خي اثيوبيا وتهاجبر كان اتي خانير كاد اتخا كاد كالا ايتفا بانديرا دوندو نيرو وزي انا صنت ديك مصاي نبران زبال عينت دعابو تقاومو نيركادو هايرو اسو نيركا اذا حجيت بلخا كل قبلو اسكي زين كلتا زين ما ملسلي بتاع لها كل ثانك يو انك تنحتو يقارص انا سلازنبرا كفتايك مدغم كالي دنيركا قرب كفتاي قبرن صنيح سمع انت تي قدامي تحطو كيروس كونسرت درفي غيرو نيرو اب اسرائيل سلادلخا نسخاخ عمالتي اجي قدميو بين تايلو دريف نيرو نا ايثيوبيا وتدر زغبر كالو يصبو اقاب لا يلخا دريف لوم نيرو اجي ابو اتي خاد نيركا ابتي تخافيل كادو كالاي بانديرا دوندو نيرو نتي بانديرا دوندو خا تاو مناتو نيركادو كال كله تبلو صناحا ابوتو مو مايك فري اوكي انا انتي ابتا ناي كيروس متي خلو اتي خاد نيركا سراوت ارترا سراوت اثيوبيا زغبر كالي غليلو غلت بالتو هو اتي نيره طرح زي كونه مس كيروس كون تراخيبه عليله تزراريبه نياتو كيروس معي حويو سخان معي حوي اخا ولا حدا صقم نغب زبل نغر يبلين سلازي سلامنتاي تزيما ازيمو سلامنتاي كمزيلو غلملسو سلازي مركابن زي مركابن حدا كستاي نغر ايكونن احنا اوريدي بزعبا خالد استايبل كرخبو كزراربو كعللو قال بحري سلازي نفسه كفسب مرغصيتاتو طرح ايكونن مخنياتو نصلايخا انا مجمريا صلايه ايكونن حويو ود هاغريو كيروسون عقمو زفقدو نيرترا زبركتو ነገር ውን አለው ማለት ነው ስለዚህ ንጸላኢኻ ولا كم سنه تدع صلاه اليومنا نصلايخا صلاي تغبرون يخ نصلايخا فتاويخا اخا تغبر دلك انا صلايخا خمي غيركا تمصو طرحيخا زلك امبر كستو خمز عينه تحاسب الله كستو خمزي يو كستو كمزي يو امينو غلملغله ስለዚህ كل ጊዜ نصلاي بخم اندحرتاي تغبرونغا ስታይ ሓደ ካብዞም ሎሚ ህዝባው ግንባር ሸፋቲኦም ዝብሉ ዘለው ይዕረኽተይ ምሳይ ኮፍ ኮፊለ ሻሲ ምሶም ኮፊለ ሻይ ሰቲ እቲ ሽፍትነት ይዝብልዎ ዘለው ጌጋ ምዃኑ خردኦም ግን ክኸላለኒ
እቲ ዝብልዎ ዘለው ጌጋ ምዃኑ ከረድኦም ክኽእል ኣለኒ ክነግሮም ክኽእል ኣለኒ ስለዚ ኣብ ከምዚ ኢና ናይ ምብህሃል ናይ ምርዛእ መንፈስ ክህልወና ክኽእል ኣለዎ ምክንያቱ ከም ኤርትራውያን እቲ ትዕቢታዊ ነገር ካብ እምሮና ካብ ርእስና ክንኣሊልና ምክንያቱ በዛ ዓይነት ንሕዞ ዘለና ኣተሓሕዛ ጽባሕ ንጎ ዓዲ እንተደኣቲና ክስቶኮ ኣብ ስደት ከምዚ ኢኻ ትብል ነርካ ተባሂልና ክንጸባጸብ ኢና እውን እኮ ማለት እዩ ስለዚ ከምዚ ትብል ነርካ ኢልና ክንጸባጸብ ኣይኮነን ምክንያቱ እዞም ሎሚ ደገፍቲ ህግደፍ ዘለው ጽባሕ ንግሆ ንሕና ንስለ ፍትሒ ክንቃለስ ኢና ኣብ ሃገርና ችግር ኣሎ ኢሎም እንድሕር መጽኦም እስትማሊ ሲያሰ ጠቃዕሉ ኢኻ ነርካ ክንብሎ ኢና ማለት እዩ ትማልስ እስኻ ትድግፍ ኢኻ ነርካ ኬትካ ሆሆ ትብል ነርካ ክንብሎ ኢና ናኹም ይኮን ኣነ ብኸሙ ይርድኦኒ እዚ ዝኸዶ ዝነበረ ኣካይዳ ሓደ ሰብ ጌጋ ምዃኑ ክነግሮን ክሕብሮን ጥራሕ ክኽእል ዘለኒ ስለዚ ኣብ ኢትዮጵያ እንታይ ዓይነት ራእያ ነይርዎ ከመይ ዓይነት ራእያ ነይሩ ንኪሮስ ገለመለ ስንዑ ጥራሕ ዝምልከት እሱ ተሓቲቱ ክምልሶ ዝኽእል ሕቶ እዩ ስለዚ ነዚ ዓይነት ነገር ናይ ምብሃል መንፈስ ክነሕድሮ ክንከ ምክንያቱ እዚ ኩሉ ነዚ ንህግደፍ ዝድግፍ ዘሎ መጺኡ በቃ ብሙሉእ ገዲፍናዮ ኢና እንተኢሉ ኖ ትማሊ ከምዚ ከይድኩም ክልተ ኻሚቲ ትኸፍሉ ነርኩም ሎሚ ናባናይ ትመጹን ኢኹም ኣይትፍክትብሎም ኣይትኽእልን ኢኻ ምክንያቱ እታ ትሽዓተ ብሄር ዘላ እታ ብሙሉእ ህዝቢ ኤርትራ ወላ ሎሚ ዝድግፍ ዘሎ ኣካል ጽባሕ ንጎ ኣብታ ዲሞክራሲያዊት ኤርትራ ኣነ ሓለፉ የብለይ ብገበን ተልዮ ብገበኑ ሕተት እዩ ጭብጢ መርትዑ ሒዝካ መጺኻ ክትከሶ ትኽእል ኢኻ ጠበቑ ከቁም ይኽእል እዩ ኣብ ኡታት መስርሕ ትከይድ ትኽእል ኢኻ ኣነ ግን ንፍትሒ ስለ ዝተቃለስኩ 20 ዓመት በቃ ንዲሞክራሲ ስለ ዝጨደርኩ ኣብታ ትመጽእ ኤርትራ ሓለፋ ወላ ሓደ ኣካል የብለይ ስለዚ ነዚያ እኽመስደልክ እታ ካልኣይቲ ባንዴራ ዘቃጸሉ ሰባት ነይሮም ንትብል ነቶም ባንዴራ ዘቃጸሉ ሰባት ነቲ ሰብ ኣጋጣሚ ባንዴራ ዘቃጸለ ምስ ሓደ ዓርከይ ረኺብናዮሲ ካብ ርእስኻ ተበጊስካ እንተ ትገብራ ነርካ ጽቡቕ ነገር ነይሩ ኢልዎ ዓርከይ ምሳይ ዝነበረ ነው ግን ኢሉ ካብ ርእስኻ ተበጊስካ ይኮንካን ጌርካያ ምክንያቱ በቃ ክበሃል ስለ ከምታ አንተቦ ዝበልና እዩ ክብሉ ስለ ሰምዐ ጥራሕ ይገይርዋ እምበር ወላ ሓንቲ ስለዚ ባንዴራ ቃጺሉ ነዚ ነገር እዚ ብጣዕሚ ዝኾኑና ኣነ ማለት እዩ ስለዚ እዛ ባንዴራ እዚኣ ንህዝቢ ትውክልን ያ ንህዝቢ ትውክል ባንዴራ ይኮነትን ገለመለ እዚ ኩሉ ኣርማታ ጎኑ ነውፅኦ ዘለና ኣብ ውድባዶ ኣብ ማሕበራዶ ኣብ ገለመለ ገለገለ ኸዳኒ ህዝቢ ዝሃበና ውክልና ስልጣን ኣለና ዲ ስለዚ እንተ ደኣ ህዝቢ ዘይትውክል ኮይና ህዝቢ ከወኪሉ ግበረለይ ዝበለካ ሰብ ኣለዚ እዛ ባንዴራ ንሪኣ ዘለና ሎሚ ታትማሊ ንኤርትራ ከም ኤርትራ ደው ኢላ ዘንበልበለት ባንዴራ እያ ንሕና ሕቶና ሕቶ ዲሞክራሲ ዳ እምበር ሕቶ ባንዴራ ኣይኮነን ሕቶ ባንዴራ ፀገም ኣለና ተባሂሉ ዝተጀመረ ቃልሲ ይኮነን ዘለና እንታይ ደኣ ሕቶ ዲሞክራሲ ፀገም ኣለና ተባሂሉ ዝተጀመረ ቃልሲ ብድሕሪኡ ተደኣ ናይ ባንዴራ ሽግር ወይ ናይ ባንዴራ ፀገም ኣለና ዓድም ሰዓተና ክንዘራረበሉ ንኽእል ኢና ንሱ ከዓ ብህዝባዊ ዝኾነ ብዲሞክራሲያዊ ዝኾነ መገዲ ብህዝባዊ ዝኾነ መገዲ ብቋማዊ ዝኾነ መገዲ ይዝመጽእ ስለዚ ናይ ባንዴራ ፀገምን ሽግርን ኣለና ተባሂሉ ዝተጀመረ ቃልሲ ኣብ ናይ ኤርትራውያን ቃልሲ የለን ናይ ዲሞክራሲ ሽግር ኣለና ተባሂሉ ዝተጀመረ ቃልሲ
ስለዚህ ነዚ ቃልሲ እዚ ነዚ ናይ ዲሞክራሲ ሽግራልና ተበቃርሲ ናብ ባንዴራ ክጥምዝዝ ገለ ምግባር እንታይ ከምዚ ክስታይና ኮይና ዓቅሉ ያይ ዝፀበበ ፈላስስ ቆቢዒ ቀዲዱ ይሰፊ በቃ ስራሕ ያሳነ ፈላስስ ሶሪ በቃ ቆቢዒ ቀዲዱ ይሰፊ ወላ ሓንቲ ስራሕ ስለዘየለ ወላ ሓንቲ ዝግበር ስለዘየለ ክንገብር ስለዘይንኽእል ኢና ናብ ከምዚ ዓይነት ሓሸውየን ወድቕ ዘለና ስለዚ ብትሪእ ዝቃወሞ ኣብ ዝኾነ ይኹን ምናልባሽ ኣብቲ ዓንድናተይ ናይ ፌስቡክ ከይተረፈሎ ነፍሲ ወከፍ ሰላማዊ ሰልፊ ክወፅእ ከሎ ባንዴራታት ሒዞም ዘይወፁ ገለ ውድባት ንበሎም እንቅስቃሳት ንበሎም ናቶም ኣርማ ሒዞም ክወፁ ከለው ብትሪ እውን ይቃወም ማለት እዩ ምክንያቱ ናብ ሓደ ቦታ እንተደኣ ከይዱ ነፍሲ ወከፍ ኣብ ኣውሮጳ ዘሎ ሓደ ሰብሲ እታ ባንዴራ ናይ ሃገርካ ዓይነት እያ ኢሎሞስ ዕቁባ ክሓትት ከሎ እንተደኣ ሓቲቶሞ ኣነ ናይ ሃገረይ ባንዴራ እዚ ኣይኮነትን ዝብል የለን ኣይብልን ይኮ ሽዑት ሓቂ ይዛረብ እዚኣ ባንዴራ ናይ ሃገር ናይ ኤርትራ እዩ ዝብል ወይ ታ ናይ ዝኣምነላ ምንቅስቃስ ወይ ውድብ ኣርማ ሒዙ ይኮነን ዝመፅእ ስለዚ ኣብ ነፍሲ ወከፍ ሰላማዊ ሰልፊ በታ መን ምዃንካ በታ ዘለትካ መንነት ናይ ባንዴራ ጥራይካ ክስታይ ክትገብር በር ሓደ ሰብ ኣብ ስዊዝ ተዳ ኢንተርቪው ይገብር ኣልዩ ወላ ወዲ 16 ዓመት ይኹንሲ 50 ባንዴራ ምፅኦም ኣይነትያ ባንዴራ ካንተ ኢሎሞስ ኣብዚ የላና ይብሎም እንታ ናይ ኤርትራ እዚያ ባንዴራይ ኣነኻ ኤርትራዊ ስለዚ ባንዴራ ምቅፃል ብትሪእ ይኹንን ክብለካ ከለኹ ኣነ ሕቶ ዲሞክራሲ ዳ እምበር ሕቶ ባንዴራ ኣይኮነን ናይ ባንዴራ ፀገምን ሽግርን እንተደኣ ሃልዩ ኣብ ዓዲ ምስኣተኻ ክትዘራረቦ ትኽእል ኢኻ ካብ ኤርትራ ዝወፀ መንእሰይ ምስ ባንዴራ ፅላኣት ስለ ዘለዎ ይኮነን ወፂኡ ባንዴራ ሕብረት ደስ ስለ ዘይበለቶ ይኮነን ወፂኡ ሕጂ ዳንታ ኮይኑ እንደገም ዝፅና ባንዴራ ናብ ካልእ ኣቲና እዚ ካልክ ስታይ ስለዚ ብትሪ ዝኾነን ኮ ነገር እዩ ዝኾነን ነገር ይሕጅውን ስለዚ ካብ ናብ ካልእ ጓል መገዲ ንኸይድ ናብቲ ቀንዲ ነጥብታት ከድና ከም መንእሰያት ታሪክና ዓቂብና ከመይ ጌርና ዓድና ንምለስ ባህልናን ልምድናን ንዕቀበሉ ነገር ዳኣ ክንሓስብ ክእል ኣለና እየ ዝብል ስለዚ ይቐኒየለይ ታንኪዩ ክቡር ጋሻና ስማዕ ኣለኹ ዶ ማይክሮፎን ትርብሸኩም ከይትህሉ እዛ በራሪት ሕቶ ዝመፀት ነርካዶ ተሳቲፍካዶ ገለገለ ትብል ሕቶ ንኢሳያስ ሕተተልና እዛ ሕቶ ዝበሉሎ ምዛ ሕቶ ዝመፀት ንዓኻ ይኮነትን ክቡር ጋሻና እታ ሕቶ ብኣ ከለኹ ላይፍ ናብ ኢሳያስ እየ ከመሓላልፋ እቲ ንመቃብር ስዋዓትና ኳዓዒቶም ብወታደር ኣብየ ተመሪሑ ሓርገጽ መሲሉ ደም ኤርትራውያን ክሰቲ ዓንደፍደፍ ዝበለ ወታደር ናይ ወያኔ ንዕኡ ሕንጻጻቱን ክብሪ ናይ ስዋዓትናን ሃገራዊ ልኡላውን መሬትናን ከይተሓንጸጸሲ ኣበይ ናይ መቃብር ናይ ጎንደር ኢና ንኸይድ ዘለና ትብል ሕቶ ኢኻ ብዝቢ መፅያቶ ንኢሳያስ ግን ንዓኻ ይኮነትን ክቡር ሓውና ክንቅፅል ኢና ጎተና ኣለካ ተኾንካ እታ ሕቶ ድሓን ሪኮርድ ምስ ኮነት ኢሳያስ ካልኣይ ግዜ ክሰምዓ ክእል ናይ ህዝቢ ሕቶ እያ ክንቅፅል ኢና ጎተና ኣለካ ተኾንካ እታ ሕቶ ናባኻ ክንቅፅል ጎተና ክቡርና ጎተና መልእኽቲ ናይ ህዝቢ ኣብ መንጉ ኣብ ማሕላለፍና ስለዘሎ ኦኬ ጎኦን ክቡር ሓውና ጎተና ኦኬ ጎተና ወዲእካ ኣለካ መስለኒ ትሰምዑ ኣለኹም ኣነ ሰምዑ ኣለኹም መፅእ ኣለኹ ኦኬ ጎን መፅእ ኣለኹ ኦኬ ሶሪ ዶንጌ ወላ ማንኤል ብጣዕሚ ንፉዕ እምበር ዓብዪ እኮ ከም ዝበልካዮ ናብቲ ርእቶ ዳ ከይንኣቱ እምበር ፖለቲካ እኮ የለን ኣብዚ ሃገር ፖለቲካ የለን ፖለቲካ ተዝህሉ ዕድለኛታት እንዲና ኩላና ስራሕና ምስራሕና ፖለቲካ የለን ፖለቲካ ከዓ ከምዚ ንገብሮ ዘለና ኣይኮነን ንሕና ሲ ንህላወና ኢና ንዛረብ ዘለና እምበር ኣብ ኤርትራ ፖለቲካ የለን ኣሰር ፖለቲካ ከማን የለን
ስለዚህ ንቡር ፖለቲካ እንተዛሃልዩ እቲ ፖለቲከኛት ናብ ውድለ ዘለዎ ጥራይ ይሳተፍ ሕጂ ግን ሙሉ ህዝቢ ኤርትራ እዩ ንፍትሒ ዝሓትት ዘሎ ሞ ኣጆኻ እዝናይሎም መዓልቲ ናይ ፖለቲካ ክእለት ገለ ዘድልዮ ይኮነን ብመሰረቱ ዝኾነ ይኹን ስብእና ዝስምዖ ሰብ ኤርትራዊ ጥራይ ዘይኮነ ስብእና ዝስምዖ ሰብ ኣብ ዝኾነ ይኹን ቦታ ዘሎ ክዛረቦ ዝኽእል ዘረባ ኢኻ ዛረብ ዘለኻ የግዳ ኣብቲ ፅቡቕ መስመር ናይቲ ሓቂ ስለ ዘለኻ ግን እስኻ ዘይኮንካ እቲ ሓቂ ባዕሉ እዩ ዝዛረብ ዘሎ ኣማኒኤል ቴንኪዩ የቐኒለይ ኣብቲ ሕቶ ይከኣቱ ንድሕሪ ክመልሰካ ክቡር ሓዊ ኣማኒኤል ሓንቲ ወይ እስኻ ኣብ ቤት ትምህርቲ ሰውራ ትመሃር ከም ዝነበርካ ካ ተዛሪብካ ገለ ነገር ከዓ ቅጅል ኢልኒ ማለት እዩ ብዛዕባ እዚ ሽፍትነት ገለገለ ዝበሃል ዘሎ ምስ ትርእስትኻ ዝኸይድ እንታይ ክብለካ ደልየ ኩሉ ግዜ ሓደ ፋብሪካ እሱ ዝደልዮ ነገር ይደፍሪ ሓደ ስርዓትካ እሱ ዝደልዮም ሰባት ይዘፍሪ ስለዚ ሓደ ሽፍታ እንድሕር ዳኣ ሽፍታ ክንብሎ ኮይና ኣብ ትሕቲኡ ዝፈርዩ ከዓ ሽፋት ክኾኑ ከም ዘለዎም እዩ ብፍላይ ትምህርቲ ዓውደ ትምህርቲ ዜጋታት ዝሃንጽ በቲ ስኻ ዝደለኻዮ መልክዕ ዝሃንጽ ትካል ወይ ፋብሪካ ይዘበልና ምግናን ኣይኮነን ስለዚ ስንኩላን ተጋደልቲ ምህሩኻ ከም ዝነበሩ ጠቂስካ ነርካ አንተ ወይ እቲ ስርዓተ ካሪክለም ናይ ትምህርትኩም ሰባት ንኽውፃዕ ሰባት ንኽጭነቁ ፍትሒ ንኽጠፍእ ሃገር ብድላይካ ብበትሪ ክትግዛእ ከም ዘለዋ ዝምህር ዓይነት ትምህርቲ ዶ ይምህሩኩም ነይሮም ዋላቶም ስንኩላን ተጋደልቲ ከመይ ነይሩ እቲ ካሪክለም ናይቲ ቤት ትምህርቲ ሰውራ እስኪ ክትገልጸልና ፈትን እዚ ሕጂ ዘሎ ሁሉ ኩነታት ናይ ኤርትራሲ ኣብ ሰውራ ኮንኩም ከምዚ ዝኸውን ትመሃሩ ዶ ነይርኩም ንኹም ዓይነት ኣዳልዮምኹም ዶ ንዓኻትኩም ምክንያቱ ቀጸልቲ ተረከብቲ ወለዶ ኢኹም መብዛሕትኩም ካ ደቂ ተጋደልቲ ኢኹም ዋላቶም ሓለፍቲ እውን ደቆም ኣብኡ ነይሮም እዮም ስለዚ ወረስቲ እንድሕር ደኣ ኮይኑ ሓደ ወለዶ እስኻ ትደልየኻ ትምህሮ ኮነልካ ትደልዮ ቅጽለልካ ትደልዮ ነገር ኢኻ ትምህሮ እሞ ትምህርትኩም ከመይ ነይሩ ክብለካ ደልየ ካልኣይቲ ምናልባት እቶም ሽዑ ዝነበሩ ስንኩላን መምሃራንኩም እስኪ ሽም ክትጠቕሰልና ፈትን በዓል መን ሎሚ ኸ ኣበይ ኩነታት ኣለዉ ድሕር ነይሩስ ናይ ሽፍትነት ውፅኢት ሃብቲ እሞ ሃብታማት ዶ ኮይኖም ኣለዉ ሂወቶም ናብርኦም ኩነታቶም ከመይ ይመስል ኣሎ ሎሚ ሰዓት እዚ ነቲ ዝመሃርኩም ዶ ይመስሉ ኣለዉ ዋላስ ነቲ ዝመሃርኩም ስለ ዝሰኣንዎ ይትክዙ ኣለዉ ኣብ ከመይ ዓይነት ኩነታት እዮም ዘለዉ እስኪ ኣስማቶም ናይቶም መምሃራንኩም እንዳጠቐስካ ቶም ትሕበነሎም ኖ እንዳጠቐስካ እስከ ንገረና ድሓን ከይበዝሓካ ዳሕራይ መፅእ ካልኣይ ትሕቶ ክሓተካ ቴንኪዩ ይቐኒለይ ኦኬ ይስማዕ ኣለኹ ዶ ስማዕ ዘለኹ ክቡራት ኣሕዋት ስማዕተለይ ምልክት ኦኬ ጎተና ፅቡቕ ሕቶ እዩ ናይ ብሓቂ ባህ ይብል ደስ ይብል በታ ካልኣይቲ ሕቶኻ ክጅምር እየ ካብቶም ኣብቲ ግዜ ዝምህሩን ዝነበሩ መማህራን ኣብ 1997 ኣብ ሳዋ ረኺበዮም ነይረ ኣብ ሳዋ ክረኽቦም ከለኹ ከምታ ኣብ ሱዳን ዝረኣኽዎም ኣካዳድኖም በቃ ከማ ኢሎም ነይሮም መምህር ፀጋይ ሓንቲ ዓይኑ ህሩም እዩ እንደገና የማነይቲ ኢዱ ናይ የማነይቲ ኢዱ ሰለስተ ጻብዕቱ ጥራሕን ዘለዋ ማለት እዩ ሓንቲ ዓይኑኻ ተጎዲኡ ካልእ ናይ እግሪ ማህረምቲ ኣለዎ መምህር ፀጋይ ነዊሕ ሰቕሰቕ ኢሉ ፀጉሩ ናይ ፖለቲካ መምህር ኮይኑ ኣብ ሳዋ ረኺበ 97 ማለት እዩ መምህር ኮማንዶ ከምኡ ናልባሽቶም ኣብ ፖርት ኣብ ሱዳን ዝነበሩ እንተልዮም ክፈልጦም ክእልዮም ንሶምን ኣብ ሳዋ ናይ ፖለቲካ መምህር ኮይኑ ፀኒሕኒ ኻነይ ነጊረዮም ተረኺብና ስለዚ ከመይ ነይሩ መነባብሮ
هو ጸጋይ ሊንጎ ሰናይ 10 هو ጸጋይ ሊንጎ ولا حنت ውጽኢት አይራኹሎም ولا حنت በቃ ለውጥ ዝባሃል አይራኹሎም ስለዚህ ንኦም ረኺበ ናይ ብሓቂ ክነግረኩም ሲሪየስ ኢንሻአላህ እንታይ ትገብሩ ዳብ ዝኾፍ ኢልኩም መጽኹም ገሊሎም ነው ትምህርት ገሊሎም በቃ አባ ምሂሮም ገለ ታጥራዞም ሒዞም ናብታ መደቀሲቶም ገለ ይኹ ስለዚህ ወላ ሓንቲ ከምቲ ዝበላዩ ኣብ ጽቡቕ መናባብሮ ኣብ ጽቡቕ ገለ መለ ገለ ገለ አይራኹም ስለዚህ በዓል መምርኩም አንዶሲ ክሳብ ስቲል ክሳብ 97 አነ ክረኽቦም ከለኹ በቃ ውላድ ዝበሃል አይነበሩም ስለዚህ ትንረብሑ እቲ ንጅቡኡ ዝኸይድን ዝሰርሕን ነገር ይገብር ወይ እንታይ ዓይነት ነገር እንታይ ዓይነት ውጽኢት የምጽ ኩልና ንፈልጦ ሰባት እዚኣቶም ከምዚ ዝብለኩም ኣብ ሰዋረኺበዮም ሰማዒለት ወላ ሓንቲ መናብሮም ዝተለወጠ ነገር አይራኹም ካልእ ኣብቲ ዝምህርኹም ዝነበሩ እንታይ ይብል ነይሩ ገለ እንትብል መጀመርታ ኣብቲ ቤት ትምህርቲ ጥራሕ ኣይኮነን ካብ ትምህርቲ ምትወፃና ስንኩላን ኩናት እውን ስለ ዝነበሩ ናብቶም ስንኩላት ኩናት ንኸይድ ንሪኦም ብዛዕባ እንታይ ኮይኖም ተሃሪሞም እንታይ ኮይኖም ሰንኪሎም ንሓቶም ሰሙን ስለምንታይ ኣበይ እዩ ብኸመይ እዩ ክነግሩና ይነግሩና ነይሮም ስለዚ ይትረፍዶ እሶም ዝነግሩና ዝነበሩ ነገር ወይ ዝብሉና ዝነበሩ ሃገርና ብባዕደ ከም ዝተወረረት ስለዚ ንሕና ሃገር ዘይብልና ንሃገር ነፃ ዝኾነት معبلت زخونت ديمقراطياويت زخونت هاجر نعاء أحوات أب بركاتات يقالوا خم زلوا توم سنكيلوم زمتوا أو 5 كيلوم كم زمتوا سلازي أبزي أب السودان كوفايني بلنينا عدنا خن كيدينا عد خم زلتنا لذي توم سنكران تقالتهم أخم نخلو أبيت تمرتون أبنتات ندامسي يوم نقرنا نيرم معبولات هاجرات نحنا دحري أب قرب أوان حانتي بعلنا نوننا إيرترات بهال هاجر نزيئة كمي عينت هاجر كتكوني أبنتات وبنا اندهبوا استيقظنا سلازس نزح جزلو وين شفتنت وين نشفاتو خستاي زقبر نجار يمهرخم دنيرون تداخوين صرفي نعاد سبسي يغريتانا تقال كدمخم مبالي كسو أمك يفو خماني بالطعم كبيد نجاري نيرو نخد تصرف كمان يزبلك هذا هذا جزء نحدث تمهراي كم إلو تعرفوا حدا سب كم مسبولو بك أنا تمام مهران مسنجرلو مسدرخات أوعتها بهيلنا سلامنتاي نزع عينت كسو أمك بهلنا نبلمدنا نزيل عينت الزراربة كزارب كيلو يلوم شنو تم صدرا تسوي عمس خزراربهم سمعكم أقات أمر له مالتي فزي كم مهران حسقتي زخونت كلنا نبرلا حبزي زلنا ناي سدتنا رانا عدنا نملسلو أما قد خن كيد كلنا السوداناويان كخطرونا خلو تمهارو خينهم يا حبشي قال خبلنا خلو تاخون كا دونجيخا كان بها كلنا بتمرت النجرم يعيرنا دحان قريبنا هنا بقى عدنا خن كيدنا دحان كن قد فلو منا عدم اندا تبهلنا هنا تماهرنا سلازي عبت زنبر كاريكلم انتاي مسل نيرو نزبل نحنا عد خمزلتنا ديمقراطياوي زخونات إيرترا صباح نوخ نملس مخانا أبعدنا الصريحنا خنبر مخانا
كم إذا حج نسخة أبو أمره خازلو أبى تحاسب خازلو زلك هتمنيت كومين أنا مهارين إحنا خاني كم عينت مهرو إن أنا مهارنيرنا حدا معلتي نفسه كفت مهاري أو السودان زم مهار زنبرة كاب جزاهم كم زي أمسؤوا كم زي خفلو إلى من نازل تمهاري أبور السودان بفلاي زنبرة أنا تجاجي خازي كونكو حاسي خايا خبلو زخل نيره مخنياتو قرشين خفلاي نبرنا كم مهار كلنا ثم مهارنا من يخفلهم كابي كراي جزوم يخفل كابي يمسون هاي نفلتنا سلازي شفتا دبنات أيام هركاي شفتا بنات أيام هركاني زي كم تمهراي أبزنا بر كل متن ولا حنتي كفليت نايت مرت زخفل له نجار أي نبرنن سدرايون خفلي نبرون أنا ون كم زخت تقبر لك كم زخت تقبر لك أنا تمهلكو أيكون كن تمهيرة مالتي يعني بشي بزعبات تاريخي بزعبات اللي ببهلي بزعبات أبي إرتراز له بهيرات جميركا نفسه في معطى بيت مرتي كابتي بهيرات قبل لا بسوء جميركا اندان صوارقنا إنا نخيد تمرت معطاو كغبر كله بعفش اقول نغراتو مالتي سلازي نزي حج زبحال زلو وي نشفتنت نخالق نزي توم شعوز نبرو مهران تزمهرن زنبرون نزي امسلخه ويا مسلخي ويا بتحاسبخه ويا بتحاسبخي تمنيا زلخه ايرترا نعوز مسل تمرتي يمي مهرن نيرم طرح قبل زدلي ثانك يو كبر غاشانا سمع الله ثانك يو كمل عليك بورسودان يتبنيركا كاريكولوم ناي كبر حونا غاشا حتاتي غوتنا زبلت كاريكولوم نير قركم لعلونا حونا ابتي ناي بيت مسورا رابعي كفلي تماهيرو اكزام دحر غيرو اب كامبوني شارشاي شابعي كفلي اتو نير رابعي كفلي استماهره بيت مسورا اب كامبوني شارشاي شابعي مرمرا غير ياتو نير اتي كاريكولوم بتعمي بلوش نيرو ابيت مسوراتات تماهيرو عدلنا يتمرت زراخه كله هاي جراجويت كري مبزحته اي ثينك كافتو من اسات نقص دبولي خانيركا هاجر ناي بيت مسورا سللا دي خانيركا دي منور يسمعوا خالو نقول اليوم انا بصوراي جميله دحراي دي منور كغعزو خلو نكامبوناتي اوكي ثانك يو اسغاون كم اتوم اب حمشاي كفلي كلقا يخا مرمرا غيركا سبيشال كلاس وشابعي كفلاتي خا مالتي او نشات شاي كفلاتي يا ثانك يو كومو مالتي هو كومي مبزحتو نعبيت مسورا زما زنبره تي ناتو كاريكولوم كلته كفلي زياده كامناي كامبوني كاريكولوم ينيرو نقومو خبله لان حونا غوتنا تحتاتي بتاع حيال كاريكولوم نقول له خستاي اب جمد زاتون توم مهارا وفيات يوم نيرو اتا حنت زنبرتهم دحري مسوعتي زيوم حصانات زيوم كوسكيسنا زقبلوا حدري هاجر يلوم بتوفاينت زمهارونا ممهران ثانك يو تذكرهم تخوني خامو دايركتورات زنبرو بعد ممل برهانن كالوتي كنقصلينا نابتحتو بعد ما لخا تقونكا رؤسو زقال ارستو كخون خدي كالي غزي تي كاريكولوم انتاي يمثل نيرو ابتو وانتي حجي انتاي يمثل دولو سلمتاي كخمز كخون تجديلي عبي ارستيو ادلاينت زلو نزي حجي زلو من سينا خطريو خل خمس عدنا نايت وانت نبره عدلات زرخه بفلا بيت مسوران زي حجي زلو خا سماين مدرين بتعم سماين مدرين قال معلتي كما ارستغن زيناون بعد ما لخا تقونكا خنقصلنا بحيتونا اغداسي من اسي زي بلا حاجر كما غير كا 50 تطوع امبورت تقبري مالتي الله هذا بعد ما 14 بعد ما نعاها حتاكم ثانك يو حوا مانيل ولا حنوس اخاد حقسيو اكررها في لاك زاب فليت فلي تورينا ما سير ريفرس كوينو ابز حلف معلتات زي خزاربكات صنحه ابزي بالتول كزعبلو صنحو
ህዝባዊ ግንባር ሽፍታዩ ነይሩ እሱ ክጠፍእ ሰዓብቱን ክጠፍኡ ኢልካ ምዝራብ ሸፋቱ ምባል ብጣዕሚ ናይ ዴስፐራት ሕና ዝዕረቡ ሰባት ካብ ዝኽዛረቡ ምስ ዓብሎም መፅኒሖም ነዚ ታዝሎ ማለት ሲ ትንፈልጦ ንሽፍታ ኢልካ ንሰውራ ኤርትራ ወይ ንተጋልቲ ኤርትራ ምዝራብ ካብ በዓል ሃይለ ስላሴ ትሒዝካ ህዝቢ ክተጥፋእ ኣለካ ዓሳ ክተጥፍእ ዝበሉ ደርጉ ንባዕሉ ማይ እታትሎ ዝደም ኣብ ጠርሙስ መሊኡ ሸፋቱ እናሸንፋለኝ ደርቢ ጫዓዋ ዝበለ ሕጂ ሲ ሃገርነት ዘይስምዖም ሕልና ዘይብሎም ህዝቦም ከድሚ ዝደልዩ ሰባት ግን በዚ ክደምዝ በዚ ዝሓረቕ ሰብ ሲ ኣብ ብዙሕ ዘገት ሳይኮነ ግን ኣነ ሓንቲ ክሓተካ ዝደሊ ልክዕዮ ኣብ ሃገርና ፍትሓዊ ቃልሲ ከም ዘድልዮ ብፍላይ ኣብ ዝሓለፈ 10 ዓመታት ዝያዳ ከማን ኣትሒዙ ተራእዩ ህዝብና ብምሉኡ ነዚ ጉዳይ እዚ ዝዕረሉ ዘሎ እዩ ፍትሕ ክመፅእ እዚ ከዓ እንታይ ብሃገርና ብሕጊ ክትምራሕ ብኮንስቲቱሽን ክትምራሕ ኣብ ሃገርና ኩላትና ብማዕረ ዋዕሰ ኣብ ቅምዳኛ ማዕረ ክንከውን ህዝብና ኣብ ሃገሩ ኢኮኖሚው ካልእ ኢንቨስትመንት ገይሩ ክነብረሉ ኩሉ ህዝቢ ዓዱ ከድህበሉ ዝኽእል ዕድል ክፍጠር ናይ ኩሉ ኤርትራዊ ፃዕሪ እዩ መቸስ ካብ መፀዚ ናይ ምዝላፍ ተቃለስቲ ወይ ኣብ ናጽነት ዘምፃና ቃልሲ ታሪክ ህዝብና ምኽሓድ ቶታል ሕማቅ ዝኾነ ክሳብ ፀኒሑ ሕጂ እንታይ ምትእሳር ኣለዎም ትብሎም ንነብሶም ደለይት ፍትሒ ኢሎም ዛረቡ ኣለዉ ፍትሒ ድዩ ናብ ኤርትራ ዝሰንኮሉን ኣብ ኤርትራ ዘገልግሉ ዘለውን ሃገሮም ዝከላኸሉ ዘለዉ ኣብ ድፋዕ ኮይኖምን ወይኒ ህዝቦም ሃገሮም ንምክልኻል ንሃገሮም ዝሓግዙ ሕብረተሰብ ከም ጸላእቲ ምቁፃር ሕጂ ንኣብነት ደገፍቲ መንግስቲ ንባዕሎም ኣነ ከም ኣነ ዋላ እኳ ኣባል ህግደት እንተዘይኮንኩ ከም ተራ ሃገራዊ ኣብቲ ጉቡእ ካብ ምምላእ ብዝምልከት ሕቶ ክትትኹን 2% ከምቲ ቅድም ፀንሐ ክገብር ፀንሐ ግን ኣባልነት ኣይፀንሐን ማለት ኣብ ህዝባዊ ግንባር ኣባል ዘይምዃነይ ደሕፍረኒ ይኮነን ግን ብሓፈሻ ኣይገበርክዋ ንኣባላት ከም ጸላእቲ ካመርኣይ ሕብረተሰብ ኤርትራ ፍርቁ እቶኻ ትነውሓና ኣላ ክቡር ሓውና ባድመ ቁሩብ ጽሙቕ ተብላ እንድሕር ክኢልካ እምነት ተኸታታሊ ብዝያዳ ኣውራት ተኸታታሊ ንጋሻ ጥራሕ ዘይኮነስ እቲ ዝኸታተል እውን እንታይ እዩ ዝሕቶ ዘሎ ክርድኦ ክእል ኣሎ ነቲ ኦኬ ከጽብባይ ነቲ ዝምልሱን ክከታተሎ መጣን እንድሕር ኣትፊሕካሉ ብርኢቶን ገለን እቲ ጋሻ እውን ኣብ ርኢቶን ገለን ከኣትዩ እንታይ ተሓቲቱ እንታይ መልሲ ተዋሂቡ ሽዑ ቁሩብ ኣይ ክስታይ ክኾነና እሞ ገሊኡሲ ደሓን ኣብቲ ናይ ርኢቶ ግዜ ነቐምጦ ጽሙቕ ኣቢልና ግን ነትሕቶ ከምዚ ረዛን ዓይነት ቡሌት ገለብልዋ ገሊኦም ምሽ ኣለካ ነቲ ጋሻ እውን ዓብና ሳይድ ገብረዋ ታንክ ዩ ጎን ተረዲካ እንድኻ ተረዲካ ኣለሁ እምበኣርታይ ክደልፍ ለካ በላይ ፍትሕሲ ንዑ ደንፀባርቕ መትከላት ሒዙ እንተቀረበዶ መሓሸ ናይ ፍትሒ ዝብል ስም እንዳሃለካ ክትስመ ፍትሒ ደልየ ኢልካ ናይ ኮሎት ፍትሒ ክትከልእ ትደልኸ ከመይ ገዳ መፀልካ ሃገርናሲ ናይ ኩላትና ፍትሒ ዘድሊ ዘሎ በላይ ፍትሒ ኢልካ ክጽይቕ እንተ ዳኾንካ ናይ ስዋት ባንዴራ ክትንድድ ወይ ተጋደልቲ ሸፋትዮም ወይ ህዝባዊ ግንባር ናይ ሸፋትዩ ንሶም ክጠፍኡ ኣተሓስቦም ክጠፍኡ ይብሉ ኣለዉ ፍትሒ ድዩ እዚ ንባዕሉ ኸ ቁርብ ኣብዚ ጉዳይ እዚ ምብራህ ኣገዳስነት ኣለዎ ብዛዕባ እዚ ክብለካ ደልየ ድሓር ከዓ ወዲሞን ካብ ምርካ ዳዓደኻ ፍዛን ነይረ ኣነ እውን ዌልካም ታንክ ዩ ኦኬ ይስማዕ ኣለኹ ዶ ክብረት ኣሕዋት ኦኬ እንታይ ኢና ክንሪኦ መሰረታዊ ነጥቢ ጠፊእና ዘሎ እቲ ንደልዮ ዘለና ወይ ጠፊእና ዘሎ ስንታይ እዩ እቲ መሰረታዊ ነገር እንታይ እዩ ጠፊእና ዘሎ እቲ ንደልዮ ዘለና እንታይ እዩ ካብ ዓድና ካብ መረቤትና ዘውፃና እንታይ እዩ
ስለምንታይ ኢና ወፂና ፍትሒ ደሊኻ ፍትሒንካ እንድሕር ወፂኻ ስለዚ ነታ ንዓኣ ጥራሕ ኢኻ ክትደሊ ንደገም ዝወፃኻ ካልእ ጓል መገዲ ገለመለ ገለገለ ይኮንካ ክተምፅእ ነታ ሲኢንካያ ዝወፃኻ ነገር ንዓኣ ኢኻ ክትደሊ ኣራይ ሓደ ዝኾነ ፀገም ኣለና እቲ ፀገም እንታይ እዩ እንድሕሪልና ኣነ ስኻብ ዝኣመንካሉ ዕላማ ወይ ዝኣመንካሉ ነገር በቃ ኣነ ደላይ ፍትሒ እንድሕር ትብል ኮንካ ነቶም ካልኦት ከማኻ ዝኣመሰሉ ሰባት እውን ንምንጫጎም ወይ ንምክስታይ ንምግባሮም ይከኣል እዩ ጥርናፈ ክብል ከለኹ ኣነ ነፍሲ ወከፍ ከምቲ ዓንተቦ ዝገለጽክዎ ነፍሲ ወከፍ ምንቅስቃስ ይኹን ውድብ ይኹን ተጠርኒፉ ብዛዕባ ኣብ ኤርትራ ዘሎ ሽግርን ፀገማትን መፍትሒታቱ ወይ መፍትሒታት ንምድላይ ዝእከብን ዝዝትን ወላ ሓንቲ ተቃውሞ የብለይ ወላ ሓንቲ ተቃውሞ የብለይ ግን ነዚ እንዳገበርካ ከም ሓደ ምንቅስቃስ ወይ ከም ሓደ ጥርኑፍ ደላይ ፍትሒ ኮንካ ንካልኦት ከማኻ ዝኣመሰሉ ደለይቲ ፍትሒ ምህራም ወይ ምንሻው እዚ ፍትሒ ክተረጋግፅ ኣይትኽእልን ኢኻ ፍትሒ ወላ ሓንቲ ክተረጋግፅ ኣይትኽእልን ኢኻ ስለዚ ንሕና ሰውራዊ ቃልሲ ኮና ንገብር ዘለና ብረት ኣልዒልና ካላሽን ኣልዒልካ ታንክታት ገዲምካ ይኮንካ እንትኸይድ ዘለኻ እንታይዳ ሓደ ዲሞክራሲያዊ ቃልሲ ኢኻ ተካይድ ዘለኻ ስለዚ ፍልያትካ ኣፅቢብካ ምስቲ ከማኻ ዝበለ ተቃላሳይ ኮፍ ኢልካ ሽግራትካ እንዳፅበብካ ጥራሕ ኢኻ ክትከይድ ዘለካ ከምቲ ዓንትቦ ዝበልክዎ እዩ ፀላእቲ እንዳብዛሕካ እንድሕር ከይድካ ነቲ ትደልዮ ዘለካ ፍትሒ እውን ኣይክትበፅሖን ኢኻ ስለዚ መሰላት ናይ ወዲ ሰብ እውን ክንፈልጥ ኣለና ሓደ ሰብ ፅባሕ ንግሆ ደገፍቲ ናይ ደገፍቲ ኣለው ስለዚ እዞም ደገፍቲ እዚኦም ስለምንታይ ደገፍቲ ኮይኖም ኢልና ይኮንና ክንዛረብ ዘለና ስለምንታይ ደገፍቲ ኮይኖም ጥራሕ ይኮንና ክንዛረብ ዘለና ስለዚ ኣብ ነፍሲ ወከፍ ቦታ ንዝኾነ ይኹን ሓይሊ ደጋፍ ኣለዎ ስለዚ እዞም ደገፍቲ እዚኦም ኣብ ረብሓና ከመይ ጌርና ክነውዕሎም ንኽእል ኢና ጥራሕ ግን ዘለካ ከመይ ጌርካ ናባይ ክመፁ ይኽእሉ ከመይ ጌር ነቲ ኣብ ኤርትራ ዘሎ ፀገማትን ሽግራትን ከረድኦም ይኽእል ጥራሕ ኢኻ ክትሓስብ ዘለካ እምበር ነቲ ፀላእየ ኢልካ ዘቐመጥካዮ ተደኣ ከም ፀላእየ ኣቐሚጥካዮ ንፅባሕ ንግሆ ንሰዓቱ ዓዲ እውን ኣይተኣቱን ኢኻ ስለዚ ካብ ሓደ ግዜ ሓደ ሰብ ከምዚ ትብሎ ዘለካ ብዛዕባ ጥርናፈታት ነይሩ ብዘይገድስ የናይ ጥርናፈ ወይ የናይ ምንቅስቃስ ወይ ውድብ ብዘይገድስ ንሕና ኢና ለውጢ ኣብ ኤርትራ ክነምፅእ ገለ ይብሉ ነይሮም ነው ስለዚ ንሕና ኢና ክነምፅእ ካልኦት ክሰርሖ ይክእላንየን ገለመለ ይበሃል ነይሩ ሕጂ እዚ ካብቲ እንታይ እዩ እንድሕሪልካ ካብቲ ትምክሕትነት በቃ ዝመፀ ነገር እዩ ብድሕሪ እዩ ካልኦት ምንቅስቃሳት እንተምፅአን ኦኸ ስደተኛታት ኮይንኩም ዲኹም ክሳብ ንሰን ዝእለያ ኣብ ደገ ክትቅመጡ ገለ ኢሉ ነው ምክንያቱ 4-5 ውድባት ወይ ምንቅስቃሳት እንተልየንሲ ሓንቲ ዓብሊላ ወይ ፅቡቅ ስራሕ ሰሪሓ እንተደኣ ነቲ ለውጢ ኣምፅኣቶስ ሶም ካብ ደገ ዲኹም ክትተርፉ ወይ ኣብ ደገ ዲኹም ምስ ኣባላትኩም ኮፍ ክትብሉ ንዓዲ ተኣትውን ዲኹም ዲሞክራሲያዊት ዝኾነት ኤርትራ እንድሕር ተሰሪሓ ገለ ኢሉ ነው ኖ ክሰርሕኦ ስለዘይክእላ እየ ገለ መለ ኢሉ ስለዚ እንታይ እዩ እዚ ኣነ ከም ሰብ ክሪኦ ከለኹ ደላይ ፍትሒ እንትብል ኮንካ እቲ ናይ ምድጋፍ መሰል ዘለዎ ሰብ እውን መሰል ኣለዎ ክድግፍ ምክንያቱ ፅባሕ ንግሆ ኣብታ ንደኽላ ዲሞክራሲያዊ ዝኾነት ኤርትራ ነቲ ገዛኢ ዝኾነ ፓርቲ ንድግፎን ንቃወሞን ክንህሉ ኢና ንድግፎን ንቃወሞን ክንህሉ ኢና እኮ ነቲ ፅባሕ ንግሆ ኣብ ኤርትራ ንተኽሎ መንግስቲ ዲሞክራሲያዊ ዝኾነ መንግስቲ ንዑ ንድግፍን ንዑ ንቃወምን ክንህሉ ከዓ ባህርያዊ ነገር እዩ
ስለዚ ብድሕሪኡ ከንስኹም ኣይደገፍኩሞን ነዚ ገዛእ ዘሎ ፓርቲ እሞኒ እዞም ዘለኹም 200 ካብ ዝዓዲ ውፅእ ክንብሎም ኣይንኽእልን ናይቲ ዜጋታት እዮም ስለዚ እቶም ዝድግፉ ዘለው ንሕና እውን ክድግፉ ይኽእሉ እዮም ምስ ተረድኦም ናይ ብሓቂ ነቲ ወፅዓ ነቲ ፍታሕ ምስ ደለይዎ ባዕሎም ክመፁ ኻዮም ስለዚ ከም ሰብ ዓቕልኻ ምስታይ ምስ በለልካ ደላይ ፍትሒ እንዳበልካ ፍትሒ ናይ ካልኦት ሰባት ክስታይ ምግባር ግን ኣነ ብዙሕ ስታይ ክገብሮ ኣይደልኒ ንሕና ከም ሰባት ሓደ ዝጠፍኣና ነገር ኣሎ በቃ ዝጠፍኣና ነገር ኣሎ ወላ ትፍትሒ እውን ብኸመይ እዩ ዝመፅእ ትፍትሒ እንታይ እዩ ዲሞክራሲ እንታይ እዩ ገለመለ ኣብዚ እውን ብዙሕ ዝተሓወሰና ነገር ዘሎ ኮይኑ ይስማዓኒ ስለዚ ብዘይካ ትንስኻ ዘለኻዮ ውድብ ወይ ትዘለኻዮ ስኻ ምንቅስቃስ ካልእ ናይ ካልኦት መሰል እንዳነፈካ ወላ ኣብ ደጋፍን ኣብቲ ደላይ ፍትሒ ወይ ተቃዋማይ ዘይኮነስ ወላ ኣብቲ 3-4 ምንቅስቃሳት ውድባት ዘለውን እኮ በቃ ኣብኡ እውን ትሪኦ ኢኻ መሰል ናይቲ ሓንቲ ውድብ ወይ ናይቲ ሓንቲ ምንቅስቃስ እንዳነፈካ እዩ በቃ ኖ እዚኦም ከምዚ ይኮኑን ስለዚ ንስኻ ኢኻ ቁኑዕ ንሶም ቁኑዓት ኣይኮኑን ትብል ናይ ቅንዕና ልቼንሳ ዝዕድል ትካል ኣለና ድዩ ንሕና ስለዚ ነዚኡ እቲ ንሕና ንኸዶ ዘለና ነገራት ፍልያትና ኣፅቢብና ነታ ናብታ ነጥቢ ንኺድ ምክንያቱ እቲ ጠፊእና ዘሎ ነገር እንታይ እዩ ጠፊእና ዘሎ ነገር እቲ ካብ ዓድና ዘውፃና ነገር እቲ ፍትሒ ዲሞክራሲ ድዩ ወብዛዕባኡ ኢና ክንዝት ንኽእል ብዛዕባኡ ኢና ክንዛረብ ንኽእል እቲ ካልእ ኣብ መገዲ ነምፅኦ ዘለና ጓል መገዲ መቕተሊ ግዜ ጥራሕ እንተዘይኮኑ ወላ ሓንቲ ነገር የብሉን ስለዚ ንሕና ከም ሰባት ብዛዕባ እዚ ጥራሕ እንተተዛረብና እቲ ዝበለፀ ነገር እዩ ካልእ ናይ ሰባት መሰል ክንነፍግ ወይ ናይ ሰባት መሰል ንሓደ መሰል ክንህቦን ንሓደ መሰል ክንከልኦን ኣይ ስታይ ንገብር ኢና ኣነ ንነፍሲ ወከፍ ኣብዚኣ ዘሎ ሓደ ከቐምጠሉ ዝኽእል ነጥቢ ወይ ክበርሃሉ ዝኽእል እቲ ብዛዕባ ኤርትራን ኤርትራውነትን ብዛዕባ ህዝቢ ኤርትራ ትሽዓተ ብሄራ ዝኣምን ንዓይ ሓወይ ንዓይ ሓወይ ስለዚ ኣብቲ ዝነበሮ ቦታ ስለዚ ይድግፍ ኣሎ ከምዚ ይገብር ኣሎ ገለመለ ገለ ይኮነን ኣብ ደለይቲ ፍትሒ ኢና ኢልካ እንተ ደኣ ስዋኣት ትፀርፍ ኣለኻ እታ ፍትሒ ዳ ኣበያ ዘላ ደላይ ፍትሒ እንዳበልካ ባንዴራ ክትቃፅል እንተ ደኣ ትውዕል ኮንካ ኣበያ ዘላ ደላይ ፍትሒ እንዳበልካ ኣብ ጎንደር ኬትካ ምስ ኣምሓሩ ምስቶም ትማሊ ጦባዴታተይ ዝቆረፁ እንተ ደኣ ንሕና ኢና ክትብል ነርካስ ፍትሒ ዳ ኣበይ ዘሎ ንመን ኢኻ ከስኻ ፍትሒ ክትከልኦ ደሊኻ ስለዚ ገለ እዞም መንእስያት ዝጠፍኣና ነገር ኣሎ ስለዚ ዝጠፍኣና ነገር ምስ ኣተሓሳስባና ክንዕረቕ ክንክእል ኣለና ምስ ነብስና ክንዕረቕ ክንክእል ኣለና ስለዚ ባጥራይ ክዓፅዋ ይደሊ ቴንኪዩ ጋሻና እስከ መን ይሃደይብካ ኣይትደይቡ ኩራት ሓዋት ኣይትደይቡ ሴንጋል ዓንቶ ይርአ ነይረ ኣብሩም የለን መስለኒ ኮምፒውተር ዲያውሳቶ ዋላ ሴንጋል ንርኢ ነይሮ ዳዓንቶ ሴንጋል ንርኢ ነይረ ዓንቶ ክቡር ኣቦና ሴንጋል ኣለኻ ተኾንካ ኣብሩም እስከ ኢትካ ሙሓፋብል ክንደየካ ኣፍሪካ ስለዝነበርካ ዳሓርና በዓል ኣቦና ተኽሉ መሓሪ ኤነርጂያ ክንሰግር ሴንጋል ነይሩ ዓንቶ ወይ ኮምፒውተር ኣውፃቶ ኣይትኸውን ኣድቢና ተኸታተሎ እሞ ኣብ ዝኣተወሉ ግዜ ታሪካናቱ ክስታይ ክንገብራ ፀገማት ናይ ኮምፒውተር እውን ስለዘሎ ሓደ ግዜ ኦኬ ኣቦና ተኽሉ መሓሪ ኣብ ፅሑፍ ነቦና ኤነርጂያ
يحلفكم مثلا انت زي دقاقه ميزه ها يحلفكم انرجي هذه خالفه انرجي خالفه هو اوكي ده هذا انرجي كل ساعات دارغا غاشانا ومشانا استايس كذا ده هذا انرجي عرفت قرب كن بينهم غاشانا كم تلمت كل شيء قرب استايس قبل ريفرش قوم غاشا دحر ملسنا بنا انرجي غاشا تقرارب عرفتي نقبل كالوتون كابزل لكم ماريغا نقايتبلو دحر ريغانا هدل خوينا عيتبلو نغصل ما بنا انرجي هو خطاو صنيح الله دو سمعنا دلو سمع دلو حيل من سي هاجر يا صبو دمت تسمع الله انتهى هذا طويل ابونا نرجع سمع الله خذ لكم موديبه وتسمع لكم اوكي انا تراح اخونكم ثانك يو 00 صحف لهم ابونا نرجع يلهم لكم مش حجوا عايز انا حكم هو ما انا انتهز بالنيره هاجر تشعتي لزلو نعاي حزري هاجر الى صوعو مخنياتو كمتي ادريس باغون زبلو مبزحت اوان اذا هاجر ولاد اللوا نزم عبيت خمس نسمع كلنا ناي بحقي ورشا وريسا زهاجر يعني نحنا زي كنا زهاجر ورشا وريسا اللو قصلت اللو يخاطب ስለዚህ بحقي حقوسي اتا ليت فتحي تبل قال ግን دنب فتح انت بركاي حيش حدا كالاي نحنا فتحي كنا ندلي فتح تخلكلنا نفتحي نخمت نقالس مخانا تراعي زدلي ስለዚህ اذا فتحي ندليا زي كونس كتمص الله يلك اعتقد ستخيد زلا كما يتقالسي حزب مصقالسي لنا نعم من كلنا قال انت ايتي زارب كلت نقطه له انت زي اصبيق نصرتلو እዚ ደንበ ፍትሕሎ እቲ ሓደ እቲ ካልእ ከዓ እቲ ስርዓት ኣሎ ትካል ናይቲ ስርዓት ኣሎ ትካል ናይቲ ስርዓት ስለ ዘሎ ነዚ ስርዓት እዚ ዝድግፉ ደገፍቲ ስርዓት ምር ኮይኑ ወላ ሓደ ናኡ ኺዱ ዝበሎም የለን እቲ ፍትሒ ንምንጻእ ዝቃለስ ግን ኣብቲ ደንበ ፍትሒ መፅዩ ብዛዕባ ፍትሒ ከም ዝብልካዮ ዲሞክራሲ ኣገባብ ዲሞክራሲ ኩሉ ዚታት ኣብ ዲሞክራሲ ሰፊሕ ስለዝኾነ ይካታዕ ትራዕይ ካይህልዎ ሓንቲያ ፍትሕን ዲሞክራሲን ምምጻእ اوكي زي كم توي حاجز انت خوني له ناتي حتى انت مسلك ماني الودي اذا كله تبلو صنحكا صبق انديو انا انت ازبل كمي غيركا يموتي ازي اذا من اساسي كمي غيركا يتخودب زلو ازي انا ابتي زربخا كي سمعكو اخدق سايدلو كمي غير يخودب كودب لو زي ودب خعوتاي كليني كمي غير يزودب وانا قول حتى انا تنزتودب خوينو بزي قدستي عينه زبلو اتي ابجيغا عينه تزراربا زلو تارمن بخمين تخدعيو تحدنت ناي زون كلن تقالستن نتفتحن ديمقراطيا نممصا بحاده خنزاربن اب حاده صلال كوفيلنا خنبر نخل كم اذا امثل راعي لك انت يكون انت تجبري حايش تبل ابرس كل غزي ليسن معلت نزاربلو مالس يغني لي كبخ سمعوا سدزدلو خي اوكي يسمع على خلو يسمع على الله اوكي أنا نتا قداميتي نتا زهبكوني رئيتو كاب نفتحي خمس زقال الزلو كاب دليت فتحي تتعرم قالن حكم باخ رماخ فتني انا قن ندليا انا زلنا مبري
نخنمصاس بقى بين كم تمصي قلمقل انفتات وي مقدتات حزنان سلازب اي قصالي دريت فتحي زبل زلو مغنياتو تخمصا تدليت زلو دليت بقى دليت علنا قال تي كمصا بلقم وين كمصا يزلو كن ስለዚህ ከም ጻደል የለኹ በኸምዝን አገባ በኸምዝን ምኽንያት ኣብ ከምዚ ሰዓት ኣብ ከምዚ ግዜ ተፈኮት ኢኻ ከም ድሕር ናይ ብሓቂ ወላ ግዜ እውን ገደብ ትገብር ኢኻ ነው ስለዚህ ኣብ ዝሓለፈ ኣብነታት ኣለና ኣብ ጎረባብትና በዓል ግብፂ ኣብ በዓል ቱኒዝያ ዝነበረሉ ግዜ الربيع العربي በቃ ኣብ ውሽጢ ክንድዚ ነዚ ክንኣልዮ ኢና ዝብሉ መንእስያት እዮም ነይሮም بخومي أنا تي مدلاين تي ممتعن كفلاليو زفلاليو أنا كتعلق حسب كل خجن نالباش جيجار دير كخون خالي بناتي سلزي بندهر بخومو خينا بتناتكم كخدائم عليتيو بابا سنغال ديو تحتو زحاتة مالتي قال بخمي إنا نزي كمن سياتي بخمي إنا خنمصو وي بخمي إنا خنصوحو نزبل عن تبو تنكف ابيل يعني اب هاجر طفيو زلو فتحي بهاجراوي زخونه طرنافه بهاجراوي زخونه اتحساسبان رأين يخمص زخل ስለዚህ عداون قبيلاون أوراجاون انداون مترنافات زمت لوط يلن مجمريا ካብዚ ክንወጽእ ክንክእል ኣለና ከም መንእስያት ካብዚ ዓይነት ጥርናፋታት ክንወጽእ ኣለና ሎሚ ቴክኖሎጂ እንተሪኢናዮ ፌስቡክ እንድሕሪና ካልእ እንድሕሪና በውራጃ بعد بقول سبع عد خلوه خلي متصوعي وصقم زبال نغيرن كتصوع له خلي ስለዚህ عد ديات افياتنا زلا ويساب تعدد ديات فتحت افيا زلا ويساب هاجريو في فتح ديمقراطي طفي زلو اب هاجريو ስለዚህ كلنا دق هاجر تطرنيفنا نز ነገር ዝኻኒ بهاجراو ዝኮነ ነገር ከምጽኦ እንከልና بخمي ኢና خنمصو እዚ ትብሙልና ደቀ ሃገሪ بخمي ኢና እንደህሪልና ኣብ ኣውሮፓ ውሑድ ህዝቢ ይኮነን ዝቕመጥ ዘሎ ምናልባሽ እቲ ውሑድ ካብቶም ብዙሓት ሩቡሓት ስለዘየልና ጥራሕ እዩ ኣይቲ ብዙሕ ይኮን ናይ ትርብሑ ኮይኑ ስለዚህ ስለዘይረባሕና ጥራሕና እምበር ውሑዳት ስለዝኾንና ኣይኮንና ኣብ ኣውሮፓ ሓደ ሃገራዊ ዝኾነ ዋዕላ ተገይሩ ብንጹህ ልቢ ውድበይ ውድብካ ኣውራጃኻ ገለመለ ዝሕማም ዝገዲፍና ብሃገራዊ ዝኾነ ኣተሓሳስባ ናብ ሃገራዊ ዝኾነ ጥርናፈ ዝሓዘለ ተዳ ብኸምኡ ዓይነት መደባት ተኻይዱ ኣብኡ ክንሳተፍ ኣብኡ ክንዓስል ኣብኡ መፂና ከኣኒ ነቲ ዝደለናዮ ፍታሕ ክነምፅእ ንኽእል ኢና ስለዚ ኣብዚ ከይንነብር ግን ንሕና ኣብ ኣንነት ኢና ንነብር ዘለና ስለዚ ቅድሚ ናብኡ ምምፃሕና እቲ ዘለና ሕማም ኣብ ገዛና ገዲፍናዮ ክንመፅእ ክንክእል ኣለና ንሕና እኮ እንዳኽስቶ ኢና ንሕና እኮ ዓዲ ክስቶ ኢና እንዳበልና ካብ ንነብር ስለዚ ንዕኡ ኣብ ገዛና ገዲፍና ክንመፅእ ክንክእል ኣለና እቲ ኣውራጃታት ዞባታት ዓድታት እሱ ሓበን ናይ ኤርትራ እዩ ኣብቲ ቅድም ንናፅነት ዝነበረ ወፍሪ እዚ ሎሚ ዞባታትና ዘሎ ትማሊ ውርጃታትና ዝነበረ ካብ ስፖርታዊ ህልፍ ወላ ሓንቲ ነገር ኣይነበረን ሎሚ ንሪኦ ዘለና ኸናይ ብሓቂ ከምኡ ድዩ ሕጂ ኩልና ንነብስና ክንሓትት ንኽእል ኢና ብምሉእና ማለት እዩ
ስለዚህ ነዚ ሕማም እዚ ከይገደፍናዮ ብዛዕባ ሃገራዊ ኣተሓሳስባ ክንሓስብ ኣይንኽእል ኢና ንሕና ከም ሰባት ስለዚ ብዝሕና እኳ ፅቡቕ እንተኾነ ንሕና ከመያን ኣብ ዲያስፖራ ዘለና ሓደ ዓብዪ ዝኾነ ሃገራዊ ዋዕላ ተገይሩ ሃገራዊ መራሕቲ ተመሪፆም ነቲ ዝካየድ ዘሎ ቃልሲ ሎሚ ዝኾነ ዓለም ኢና ዘለና ሃገራዊ ተሓስባ ሃገራዊ ጥርናፈ እንተደኣ ተኻይዱ ኣብ ኣውሮፓ ወይ ኣብ ኣሜሪካ እቲ ብሙሉእ ኤርትራዊ ፍልልያቱ ኣወጊዱ እንተደኣ ዓሲልዎ እዚ ኣብ ኤርትራ ሃገር ናይ ውልቁ ገይሩ ዘሎ ስርዓት ሳለስቲ ራብዕቲ ክሓድር ኣይክእልን ንሕና ግን ኣብኡ ይኮናን ዘለና ሓደ እስራኤላዊ ምሳይ ነዊሕ ዓመታት ዝሰርሕ ክንደይ ኤርትራውያን ስደተኛታት ኣለኹም ኣብ ዓለም ይብለኒ እሞ ብልክዕ ቁፅሩ እኳ ኣይፈልጦን ግን እንደ ከባቢ 1 ሚልዮን ንኸውን ንበፅሕ ኢና ገለ ይብሎ እሞ መብዛሕትኹም ከዓ ደቂ ተባዕትዮ ኢኹም ብለንዎ ኣብዚ እስራኤል ከኸንደይ ኣለኹም ምስ በለኒ 20 ገለ መለን ሽሕ ገለ ይብሎ እቲ ብኤርትራ ገዚኡ ዘሎ ስርዓት ገለ ብለኒ በቃ ሞሱ ካብ 15 20 ዘይሓልፉ እዮም ገለ ምስ በልክዎስ እሞ ሓደ ሰብኣይ ብልኩምን ኢልኒ ሃገራዊ ስባ ሃገራዊ ዝኾነ ራእይ ሒዝኩም ክትብገሱ ይትኽእሉ እንዲኹም እዞም ብሙሉእኹም ሲ 10 ዘይኣኽሉ ሰባት ኣሳይዶምኩም ካብ ዓዲ ክትወፁ ኢልኒ ወላ ሓንቲ ነገር ክስታይ ክብሎ ኣይከኣልኩም ምክንያቱ ታሪክ እስራኤላውያን ንዓዶም ክመፁ ከለዉ ክንደይ እስራኤላውያን እዮም ንእስራኤል መፅኦም ሃገር ክሰርሑ ክኢሎም ብጣዕሚ ዘገርም ነገር እዩ ማለት እዩ ስለዚ 1 ሚልዮን ካብ 10 ሰባት ዘይበዝሑ ንኤርትራ ሕጂ ንኤርትራ ዓፊኖም ሒዞም ዘለዉ ንህዝቢ ኤርትራ ዓፊኖም ዘለዉ 1 ሚልዮን ዝኣክል ህዝቢ ክሃድም ከሎ ሃገራዊ ዝኾነ ራእይ ወይ ሃገራዊ ዝኾነ ተሓስባ ክሳብ ሕጂ ኣብ ተሓስባና ስለዘየለ ጥራይ ስለዚ ነፍሲ ወከፍ ዝሓለፈ እንተደኣ ርኢናዮ ጥርናፈታት ይግበር ዋዕላታት ይግበር እቲ ዋዕላታት ኣብ መጨረሽታ እንታይ ይኸውን እንተደኣ ኢልካ ብምንታይ ፋሒሉ ነፍሲ ወከፍ ዝነበረ ነገር ንፈልጦ ኢና ማለት እዩ ኩልና ካባና ዝስውር ነገር ኣይኮነን ስለዚ ከም ብፍላይ መንእሰያት ካብ ክሊ ዕድመ 40 ንታሕቲ ዘሎ 45 እዚታት ዘሎ ግዜ ናትና ምዃኑ ፈሊጥና ነዚ ናትና ግዜ ከኣኒ ክንጥቀመሉ ኣቦታትና ኣያታትና ከኣኒ ኣብ ማኸርትና ኮይኖም ኣብ ጎንና ኮይኖም ብኸመይ ንዕውቶ ከኣኒ ሓደ ነገር እዩ ስለዚ ኣብዚኣ ንእሽቶ ነገር ወቐሳ ኣለትኒ ከም ወቐሳ ኮይና ከይትስማዕ ኣብ ምሁራትና ቁርብ ስክፍታታት ኣለትኒ ስለዚ ዓበይቲ ምሁራት ኣብዚ ዝካየድ ዘሎ ነዚ መንእሰይና ምጥርናፍ ቁርብ ቅሬታ ኣለትኒ ስለዚ እጃሞም ከበርክቱ ክኽእሉ ኣለዎም ጥራይ ዝብል ስለዚ ከም ነቐፌታ ወይ ከም ወቐሳ ክስታይ ክትረአ የብላን ግን ኣብ ምሁራት ቁርብ ቅሬታ ስለ ዘለትኒ ኣብኡ ከለኹ ክገልፃ ደልየ ነቲ ኩሉ ግዜ ዝፍጠር ሓይሊ በቲ ምሁር ኣካል ተመንተኸደ ዝበለፀ ነገር እዩ ኣብኦም ቅሬታ ኣለትኒ በዚ ኣጋጣሚ ፅባሕ ንግሆ ወይ ድሕሪ ፅባሕ ንግሆ ገለ ነገር ከርእዩና ተስፋ ይገብር እየ ዝብል ቴንክ ዩ ኦኬ ሕጂ ከስማዕ ኣለኹ ዶ ይስማዕ ኣለኹ ሕጂ ወዲቐ ፀኒሐ ኦኬ ታንክ ዩ ኣቦና ተኽሉ መሓሪ ኣብ ዕረፍቲ ከይኣተና ይመስለኩም ከይህሉ ክበኩም ዶ ዕረፍቲ ቅድሚ ምእታውና ካሕልፉ ኦኬ ሞ ዕረፍቲ ክንገብር ፕሮሚስ ገርና ልዩና ጋሻና እውን ልክዕ ልዕሊ 2 ሰዓት ገይሩ ኣሎ
ናይ 15 ደቂቃ عرفتي ክትወስድ ጋሻና ድሓር ነቲ ሕቶን መልስን ክንቅፅሎ ከይነድክመካ ኣብዚኣ ትራዳ ትኾን ከምሳና ንዓኻ ክለካ ቅድም ጋሻና عرفتي لك ዝቆዩ ሕጂ ዕድል ክንወስድ ሰዓት ربعين 20 دقيقة نقطع على 50 اوكي اوكي كتعرف فقادنيا تكونكا غاشانا تماي نغتل كاب دحريتا خستاي قبر نغتل معناتها تصبح كاخستاي سلازونكو معاتي ما ابريغا له ولا حموشه قالها تعرف ابريغا سلازولو حتتي كاينو حكا دحر مخنياتو مستي وهاب له مسؤول يلا قال لي اوكي نعاقا خستاي مونغو خستاي خيفوس حجه اتليست كان قال لك تنقصاص كل سب لو انت تنقصاص يعني والله ንስኻ ፎከስ ኮንካ ደለኻ ገለ ኣድሚናት ካምሰኻ ካለ ግን እንዳተንቀሳቀሰ እዩ ከምኡ እንደበረ ኦኬ هو كيتذكر مثلا እስከ ሓድነትና ስጋብ ትቀራረብ እዚኣሞ ሓድነትና ይትክመል ዓሊ ሓንቲ ካልአይቲ ንጋሻና ንሰማዕትና ከዓ ናይ የማነ ባርያ መልእኽቲ ኣላ ናይ የማነ ባርያ መልእኽቲ ደላይ ሰላም እዩ نحنا خمس بغنتاي يلو واو كتخصصنا اخي اب ارترا زي نايجيغانو تا زي ماتا تخل كيلو خمزولو الاجر مقداي كما حلال فركي حدنتنا حفنا زي تخل كيلو اب ارترا زوان زي حدينا حزبنا نحنا زي كندا عين التاريخ هاي كفلنا شفاتو زبلوون سقيلو ما يكون شفاتو زبلو قلت عينت بوجلا خمزولو بزوان ها نزي تاريخ زي نزي جنة زواجا زتخفله سندات قول ما ينقرك أزر لخفت زبال كايوسي ناي قدم ناي جنات ناي بعلا برهم قال مللكا كابيتو بالسحابة له حجي قدم حجوين مني حدث زاريبون يرو سيف غيركم وتتصنحكم صبون يرو زخن بيتات عين الدركي السحابة له قال درفتات اسلام كم زلوا أسي زلوا جن نحنا خاني أب كمبيوتراتنا سيفيرنا يكون صنع لنا منابعة مدرف يغني لنا جزان. thank you معت سب كأو بالكيم صنعك بفلايتهم من بقندر جالسهم زيرهم زلوا كن كتلين عبونا تقولوا محارب لكم تقولوا قال يوم سي ناي قندر كأو بيلهم إذا قندر شمعيرة قندر انتهي له إسياس ماله تا إسياس بالكيش عارف وندر انت له ايش اسمه بترد انه كثر الكبرى برا سلام كميتهم سيو جماعتنا سلام كبر من السي غشانا انا حطوي بالليل جزيه سلازي بالليل انت انا اشتي جزيه حتى لا ولا كم امسجين خورد مستناي بحسابن جزينا انا بقمتي اتيه كمسجن سلام تا كلكم بحبره حبشا داغماي كيدفر كيقنطت كبرا حزوا كما خاتكم من اسيات كرو كلكم زهاجر زيا علنالك اريترا زبلو مسلم زحتو بزعبا حزبومن هاغرومن زحسبو عزبنينتن زسمعني زخن سمعو صنحنا زانتان تاريخن نايتوما زحالفو بوتاتكم نايتاتكم ساندتاتكم نيو بمسرت حيسكا ازما صخار استي ازي خمس جنكا زدل ነገር አለ ታሪክ نوراسي يزودي سرحت تاريخ توما بوتاتكم لوم يلون زوم زدرفلهم زلو تاريخ زسرحو نسلا حاجر زغويون حاجر زسرحون فانوتات دك إيرترا استفل عليه حبرين جن كأحنت عينت طباين لمدن زلوهم حاجراو طباين حاجراو العمان أسلامين عن كريستيان نان أب حنت رحبان أب حنت قدقادن زيانيرا تشفت النتي صنحلنا زيناتو يو زينهنا تاريخ
ታሪክና ታሪክ ጽንዓት ታሪክና ታሪክ ኤርትራውያን ታሪክና ታሪክ መስዋዕትነትን ጅግንነትን አማኑኤል ወደይ አይትሕመቁ ወቶም ሰራሕቲ ታሪክ አያታትኩም አቦታትኩም ሰነታትኩም ሎሚ የለውን ይደጉም የዘለኹ ንስኻትኩም ኹም ትወርስዎ እዚ ጸፋዕፋዕ ናይ ኢሳያስ እውን ክትስዕርዎን ክትብድህዎን ተዳእኹንኩም ኣብ ታሪኽኩም ሕቡናትን ጽኑዓትን ክትኮኑ ታሪክ ሓላፍነት ናይቶም ዝወደቁ ሰማዕታት የሸኩመኩም ስለዚ ከይንውሕ ከማኻትኩም ዝኣመሰሉ እንእሰያት ፈልፍሉላ ዝሃገር ከይድፈር ክብራ ከይትድፈር ስለዚ ዘድፈረና ዘሎ ይመስል ኢሳያስ ኣብ ዘይመንገዱን ቃል ኪዳን ጥሒሱን ዓንበርበር ይብላሎሞ ናትኩም ምጥርናፍን ናትኩም ሓይልን ናትኩም ህላዌን ነዚ ሃገር ኣገዳሲ እዩ ታሪክ ንወራሲ እዩ ወቶም ሰራሕቲ ታሪክ መን እዮም ድሕር ተባሂሎም ወሕዋትኩም ኣቦታትኩም ሰንደታትኩም በብዕድምኹም ከከም ዕድሚኦም ኣዝዮም ጀጋን እዮም ዝተፈላለዩ መልክዕን ዝተፈላለዩ ሕብርን ኣለዎም ግን ከዓ ሓንቲ ዓይነት ልምዲ ሃገራዊ ልምዲ ሃገራዊ ፍቕሪ ይቐኒየለይ ኣይትሕመቁ ዝሃገር ደጊም አያታታ ንስኻትኩም ኹም እዚ ደርፊ ዝኹን ሰምዑ ጽናሕና ትርጉም ኣሰርን መልእኽትን ኣለዎ ናህና ናትኩም ንስኻትኩም እውን ከተመሓላልፍዎ ማህደር እዩ ማህደር ኣቦታትኩም ዘሕብን ከይድፈር ክብራ ስለዚ ክትማያየጡን ክትረዳድኡን ታሪክ ክሰርሑን ሓላፍነት ኣለኩም ይቐኒየለይ ዘተባባዕ መንእሰይ ተስፋ ዘለካ መንእሰይ ኢኻ ከማኻ ይብዝሑላ ዝሃገር ከማኻ ሕፃባ ሓሪኹኑላ ዝሃገር ናባኻትኩም መንእሰይ ሓይሊ መንእሰይ ሰላምካ ይቐኒየልና ሓድነትና ኣዝየ መስግነቲ ዋዕሮ Thank you أبونا تغلو محل thank you هو حدنتنا عن تغفتن وعروتات حجون أي بسأني حرد جنرال شمت هبوني لا خير بشنا كم زبعة فيليبوس قال ما لتاد قال بس هنا هو كم خالهم دي حدا يزي أزماري نو كده في سخا أبويا أنا قد كاخ سايت قبر الله إدريس باقوني الله هذا إدريس باقوني الله ذكرنا الله تكلم نزوم ويانا حجي دردي كون يغنينا تخلم حرينة زبل كايو قدوس أمين يزبهال قم حس أبزحو للكايو انتهي ما نقبر أنا سي إتي عنتوي حتيتن دي حنتي حتى زدلي كان أب رئيتهم سوى صحنا بزح رئيته النخوبة زدلي أب زي من سيز بلوزر مالتي كافتي حجي من سينا على زلو الله دي وحل من سي أما سرع يلن كيكون صيله يوتد الله دي قاشانا علو يدون على علو ملكة رجع له عرفوا خون هذا برا يتحذرنا ونجزي قروب سان إحنا نخين خون إحنا عريتها عن حتت علو متشلو يدل علو سمعك علو بستقى على جن تحتون نحتون مدرنا أدرس باقون مرحلنا خان كلهم بتحريك هذا الأول سبوق نقبلكم نتحكم نعرفكم شعو نوح البلد الكلونا كلنا أبرئتونا أتمنى